سينما سمري كابيزي حيلنا للنبي فلتت حقوز دستا سحاب سنيت رفتا نفسد النهار سينما سمري عب سينما سمري قطعو مزنك كوميدي دراما لا وزاتا سبورت فيلم سلام زخبركم تخطاتلتي سينما سمرة اتي مل افكار خعس اجري بهانك او تخص بيت صنح وانش عالم زمص عسر حدار بوقعي كفلميوم يانغاري تهاجر قطر نزي امرت عرب نفلما غزي زكير وردر 300 بليون وصاتات مغباريا اتزخبر وردر كتانغد مدلواتا اصافي فاتركب قطر اوصياتو زلا ገንዘብ ካብታ ኣብ 2018 ነዚ ውድድር 11.6 ቢልዮን ወጻኢታት ዝገበረት ሩስያ ብዕዝራ ዕዝፊ ዝዛይድዮም ዝኸበርኩም ተኸታተልቲ ሲኔማ ሰመረ ሎሙን በአር ኣብ ዝሓለፉ 7 ውድድራት ዋንጫ ዓለም ብየንገቱ ዝተገብረሉ ወጻኢታትን ንሓደስቲ ስታዲየማት ቀጠርን ዘላል ትሕዝቶ ኢና ናባኹም ናብ ፍትዋት ተኸታተልትና ከነቕርብ ንምክትታልኩም ደጊመ ብኽብሪ ይዕድም ኣብ 1998 ፈረንሳ 2.3 ቢልዮን ዶላር ወጻኢታት ገይራ ኣብ 2002 ጃፓንን ደቡብ ኮርያን 7 ቢልዮን ዶላር ወጻኢታት ገይረን ኣብ 2006 ጀርመን 4.3 ቢልዮን ዶላር ወጻኢታት ገይራ ኣብ 2010 ደቡብ ኣፍሪካ 3.6 ቢልዮን ዶላር ወጻኢታት ገይራ ኣብ 2014 ብራዚል 15 ቢልዮን ዶላር ወጻኢታት ገይራ ኣብ 2018 ሩስያ 11.6 ቢልዮን ዶላር ኣብ 2022 ቀጠር 220 ቢልዮን ዶላር قطر تحت 3 مليون هزبي زنبر الحجر سلازخونات أدالوتي اتوردر دحر وانش عالم قطر 2022 نخلن استاديمات بفليز بلا قدي كهانس وان قال اتيم يوم دحر توردر استات 270 شح منابر تفناجلوم نزمع بلا حجرات كقرب كوهابيوم ازيد ما تحت قرض سبورتن استفالالي حجرات ممعبال كحجزيوم ኣብተን ዝምዕብላ ዘለዉ ሃገራት ክሳብ 22 ሓድስ ስታዲየማት ክስርሓ ክፍጠራ ዝኽእልዮም እዚ ድማ ዳግመ ውደባ ምስተገብረ ድሕሪ ዋንጫ ዓለም ቀጠር ካብ 20 ክሳብ 25 ሺህ መንበር ዘለዎን ስታዲየማት ዝውንን ክኸውን እዩ ብተወሳኺ እዚ ሓሳብ ንውሽጣዊ ናይቲ ሃገር መዘናግዕን ትምህርትን ድሌታት ዝምችእ ክኸውን ተባሂሉ ዝተሓስበሉ ክኸውን እዩ እቲ ስታዲየም ቀዳማይ ስታዲየም አልበይት የእንጋሪት ከተማ አልኮር حفشة وعقمي سوسا شحم تحسيبهم زلو قطمات مخفت صوتان كل صوتات كساب فرق في تسامك كايديوم استاديوم آل بايت كساب ساشة عزبتي كقمت زغل كوينوم نبملقو اتبسم بايت آل شعر بتاريخ أب قطرن زوبا وشمت عرب زركبهم هزبتات تقمولو زنبرو تنداتات زي شفن عبناي داس مثل زلو خينو بفوليك اد تصاريحي وناقل قولو دلو كوينو اللهم ديزاين ات ستاديوم نحلفن هلوون قطر زخبر كوينوم موديل حملة ويلمعتن زلق نتينيوم دحرز وردر آل بايت ناب 32 شح ومبر كقناسيوم كالاي استاديوم أحمد بن علي انقريد كتما الأفاي حفشة وعاقمي 4 شح تحسيبهم زلو قطماتنا يمدب صوتات زور 16 اب معراب مأكلاي الدوحة اب زركب الأفاي زركب استاديوم أحمد بن علي نوانش علم 2022 اب جزيوم بأسرار حقوق لعلواي درجة زحز كوينو ازي كبرات باتاتات متقام دميقان وكيبان نخطر اخ الوايوم 14 تعزبتي كأنجر زخل كخون كله دحر توردر ناب أستات 10 شح منابر كقناسيوم ديزاين ات ستاديومن اب كبابي زركب هنصاتاتن قطر تنصبارقيوم انت دغاو قدما غازغن بملكع معبل حصاق كخون كلهم ات فولي جيومتريكاوي قرصታት ድማ ንጽባቐ በረኻን ናይቲ ከባቢ ዕምባባታትን እንስሳታትን ዝገልጽዮም سالساي استاديوم الجنوب انقريد كتما الواكرا حفشة وعقمي 4 شح تحسيبهم زلو قطمات ناي مدب صوتاتن زور 16 استاديوم الجنوب اب دباويت كتما الواكرا يركب ناي 4 شح عقم لوم ديزاين نايت استاديوم بنفاز زملا اشارات نايتن بهلاو جلاب قطر زنصبارقيوم از دما نحلف تاريخ مكفف عسان لول الواكرا نمخباريوم دحر زور الدر عقمي الجنوب قنيسو نامل العالم زركبو كالو سبورتا بروجكتات منبر كوف فيوم رابعي أغراو ستاديوم كليفا انقريد كتما دوحة حفشة وعقمي 4 شح تحسيبهم زلو قطمات ناي مدب صوتاتات زور 16 كمون نسال ساي درجة اتداق ما يستند في أغراو ستاديوم كليفا في لمام بشحن جعتي من 76 هنس وخينو أبكو تشن حموشتن تحديثون صفيحون ما أكل نايتي أبكو تشن شدشتن بقطر استأنقل وردر إيسيا خينو خقلقل إسانحيوم
እቲ ስታዲየም ብፍርቂ ዝተሸፈነ ኮይኑ ኣዝዮም ብውቁባት ዓንድታት ዝቖመ እዩ። ኣብ ዙርያ እቲ ስታዲየም ዝርከብ ማእከል ስፔር ዞን፣ ሕክምና ስፖርት፣ ፍሉጥ ናይ ስፖርት ትምህርቲ፣ መድሃኒት ስፖርት ካልኦትን ብዙሓት ናይ ስፖርት ቦታታትን ዘጠቓለለ ስፖርታዊ ውህደት ዘለዎ ዓብዪ ማእከል እዩ። ብመንገዲ እግሪ ድማ ምስ ስታዲየም ዝተተሓሓዘ ኮይኑ ቤተ መዘክርን ስፖርትን ኦሎምፒክ ቀጠር ይርከብዎም። እዚ ቦታ ንቐረባ መጻኢ ኣብ ዕብየት ስፖርት ሃገር ዓብዪ እጃም ከም ዝህልዎ ዘጠራጥር ኣይኮነን። ሓሙሻይ ስታዲየም ከተማ ትምህርቲ እንጋዲት ከተማ ኣልሮያን ከተማ ትምህርቲ ሓፈሻዊ ዓቕሚ 40,000 ተሓሲቦም ዘለዉ ግጥማት ናይ ምድብ ግጥማትን 16 ከምኡውን ረብዕ ፍጻመ ሓድሽ ስታዲየም ከተማ ትምህርቲ ኣብ ማእከል ሓያሎ ዓለም ለኻዊ ደረጃ ዘለዎም ቀጽሪ ዩኒቨርሲታት ኣብ ዓለማዊ ማእከል ብሉጽነት ቀጠር ኣብ ከተማ ትምህርቲ ይርከቦም። እቲ ስታዲየም ክሳብ 40,000 ተዓዘብቲ ክሕዝ ዝኽእል ኮይኑ ፀሓይ ኣብ ሰማይ እናተጓዓዘት ከላ ዘንጸባርቕ ሰንሰለታዊ ኣልማዝ መልክዕ ዝሓዘ እዩ። ድሕሪ ዋንጫ ዓለም ፊፋ እቲ ስታዲየም ዳርጋ ፍርቂ መንበር ብምዕቃብ ጋንታታት ኣትሌቲክስ ዩኒቨርሲቲ ንኽጥቀማሉ ክዕቀብ እዩ። ሻርሻይ ስታዲየም ሉሳይል እንጋዲት ከተማ ሉሳይል ሓፈሻዊ ዓቕሚ 80,000 ተሓሲቦም ዘለዉ ግጥማት ኩሉ ግጥማት ክሳብ ናይ መወዳእታ ጸወታ ኣብ ከተማ ሉሳይል ዝርከብ ሓድሽ ስታዲየም ሉሳይል ሓደ ካብቶም ቀንዲ ስታዲየማት ዋንጫ ዓለም ቀጠር ኮይኑ ናይ መወዳእታ ስነ ስርዓት ውድድር 2022 ክእንግድ እዩ። ድሕሪ እቲ ውድድር ስታዲየም ሉሳይል ከም ኣካል ናይቲ ቀጠር ንዘላቒ ልምዓት ዘለዋ ተወፋይነት ኣብያተ ትምህርቲ፣ ድኳናት ካፌታት፣ ትካላት ስፖርትን ክሊኒካት ጥዕናን ዘለዎ ማእከል ማሕበረሰብ ክቕየር እዩ። ሸውዓይ ስታዲየም 974 የእንጋዲት ሃገር ዶሓ ሓፈሻዊ ዓቕሚ 40,000 ተሓሲቦም ሙሉ ዘለዉ ግጥማት ናይ ምድብ ጸወታታትን 16 ፕሮጀክት ስታዲየም 974 ኣብ ዓለም ህንጸት ስታዲየም ስፖርት ፈላሚ ፕሮጀክት እዩ። ካብ ኮንቴነራት ዝተሃንጽእ ኮይኑ ድሕሪ ውድድር ምዝዛሙ እቲ ስታዲየም ሙሉእ ብምሉእ ክፈርስ ዝኽእል ብምዃኑ ኣብ ህንጸት እቲ ስታዲየም ኣብ ጥቕሚ ዝወዓለ ንብረት ዳግም ኣብ ጥቕሚ ክውዕል እዩ። 974 ንቐጠር ዓለም ለኻዊ ኮድ መእተዊ መደወሉ ካብ ምዃኑ ሓሊፎም ብተወሳኺ ስም ናይቲ ስታዲየም ካብቲ ንምህናጹ ዝተጠቕሙሉ ብዝሒ ኮንቴነራት ዝመጸ እዩ። እዚ ስታዲየም ኣብ ኣህጉራዊ ማዕረፎ ነፈርቲ ሓማድ ንደቓይቕ ሪሕቑ ዝርከብ ኮይኑ ንገማግም ባሕሪ ወሽመጥን ነቲ መሳጢ ትርኢት ሰማይ ጠቀስ ህንጻታት ዌስት ቤይን ይርኢ። ሻምናይ ናይ መወዳእታን ስታዲየም ኣልቱማማ እንጋዲት ከተማ ዶሓ ሓፈሻዊ ዓቕሚ 40,000 ተሓሲቦም ዘለዉ ግጥማት ናይ ምድብ ግጥማት 16 ከምኡውን ረብዕ ፍጻመ ስታዲየም ኣልቱማማ ካብቲ ኣብ ሃገራት ዓረብ ዝርከብ ባህላዊ ቃፍያ ኣብ ትሕቲ ጉትራን ኤጋልን ዝኽደን ቆቢዕ ዝተበገሰ ብምዃኑ ፍሉይ ናይ ዓረብ ስነ ህንፃ ምልክት እዩ። እዚ ዲዛይን ኣብ ይዕራብ ባህላዊ ሓበራውነት ስለ ዝኾነ እዩ ተመሪጹ። ስለዚ ዕምቆ ስልጣነ ዓረብ ንሓድሕዱ ዝተሓዋወሰ ባህላዊ ታሪኻዊ ውርሻ ሃገራት ዓረብን ዝገልጽ እዩ። እዚ ስታዲየም 40,000 መናብር ዘለዎ ኮይኑ ድሕሪ ውድድር ናብ 20,000 ወንበር ክወርድ እዩ። እምበር ከዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትዕዝብትና ኣብ ዋንጫ ዓለም ኣብዚ ይፍጸም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።